ሰላም ሰላም ክቡራት ኣሕዋት፣ ከመይ ቀኒኹም? ኣነ ፅቡቅ ኣለኹ፣ እግዚኣብሔር ይመስገን። ንስኹም ከዓ ፅቡቅ ክትህልው በዓል ሙሉእ ተስፋዬ እምበኣር ሎም መዓንቲ ናይቲ ጀሚርናዮ ዝቐነና ሳልሳይ ክፋል ሒዘልኩም መፅእ ኣለኹ። ትምህርቲ እኳ ኣይኮነን፣ ግን ገለ ክትፈልጥዎ ዝግባእኩም ወይ ክትፈልጥዎ ትደልዩ ነገራት ኣብ ኮመንት ዝፀሓፍኩምለይ ገለ ኩሉ ክርእኩም ክፍትነይ ማለት እዩ። ሕጂ ቅድሚ ምጅማርና ኩሉ ግዜ ብኢድና ምፍታሕ ኢና ክንጅምር ዘለና። ኩሉ ግዜ ኢድ ክፍታሕ ኣለዎ። ኢድ እንድሕር ደይተፈትሐ ወላ ሓንቲ ክንሰርሕ ስለ ዘይንኽእል ኢድ ከዓ ከመይ ንፈትሕ? ከዓኒ 1 2 3 ኢልና ራብዒቲ እዚኣ 5ሸይቲ 6ሸይቲ 7ዒቲ ሽዑ ንደግማ ኣለና ማለት እዩ። እንዳቐጠነት ትኸይዳላታ ዶ ከምቲ መጀመርያ ዝረኣናያ ሽዑ ከዓ ንምለስ ዘን 5 ፃብዕትና ስጋዕ ብዚኣ ሽዑ እዚኣ በዚ ኣሕልፍ ነብላ ከምቲ ድረኣናዮ። ሕጂ ገለገለ ሰባት ቀልጢፍካ ናትጎይ ለኻ ገሊልኩምኒ፣ ግን ከም ግቡእ እትንፃወቶ ደርፍታት ስፒድ ደድልዮ ክህሉ ስለ ዝኽእል ብቀስ ጥራይ እንድሕር ለሚድካ ፀኒሕካ ኣብቲ ስፒድ ከይሽግረካ ኢድ ምፍታሕ ማለት ቀስ ኢልካ ትጅምር ድሓር እንዳቐልጠፍካ ትኸይድ ድሓር ኢድካ ተፈታቲሑ ፅቡቅ ይፈታታሕ ፅቡቅ ትለምድ ማለት እዩ። ሕጂ ካልኦት ሰባት ከዓ እንታይ ኢልኩምኒ፣ ኣየናይ ዶ ኣየናይ ረ ተሓወሰናሎ ስለ ዝበልኩም ሕጂ ምስቲ ሜጀራት እንዳኸድኩ ምስቲ ቶን ከርእኩም እየ። ዶ ረ ሚ ፋ ሶል ላ ሲ ዶ ዶ ሲ ላ ሶል ፋ ሚ ረ ዶ ዶ ረ ሚ ፋ ሶል ላ ሲ ዶ ዶ ሲ ላ ሶል ፋ ሚ ረ ዶ። ሽዑ ተቐልጠፍና ከምዚ ጥራይ ኣይኮንና ክንብል ንውዕል፣ ምክንያቱ ዓይነት ደርፊ ይውክለና እዩ ማለት ሲ ብቐስ ጥራይ ዝፅወት ደርፊ ይኮነን ዘለና፣ ግድን ስፒድ ከድለየና ስለ ዝኾነ ቀሲ ኢልኩም ጀሚርኩም እንዳቐልጠፍኩም ትኸዱ ማለት እዩ። ሕጂ ምሳይ ተኸድኩም ፅቡቅ። ዶረሚ ፋሶላሲዶ ዶሲላ ሶልፋሚረዶ ዶረሚ ፋሶላሲዶ ዶሲላ ሶልፋሚረዶ ዶረሚ ፋሶላሲዶ ዶሲላ ሶልፋሚረዶ። ኢድሲ ከምዚ ክፈታትሓሉ ሽዑ ተፈቲሑ ንብሎ ማለት እዩ። ቅድም ቅድሚ ዝኾነ ደርፊ ክንፃወት ምባልና ኢድናስ ኣትሊስት ከምዚ ክፍታሕ ክኽእል ኣሎ፣ ኣትሊስት ከምዚ ክፍታሕ ኣለዎ ከምዚ ክፍታሕ ክኽእል ኣለዎ ማለት እዩ ኢድ ብመጀመርያ። ሕጂ ናብቲ መሰረታዊ ነገር እንዲና ደለና ክንፈልጦም ደለና ነገራት ቅድም ክንፈልጥ ኣለና ማለት እዩ። ሕጂ ኣብዚ ቀና ኣብዚ ቕኒት እንታይ ኣሎ? ፔንታቶኒክ፣ ዲያቶኒክ፣ ማይኖር፣ ባቲ፣ ኣምባሰል ዝበሃል ብዙሕ ዓይነት ቅኒታት ኣሎ። ብዙሕ ኣዝዩ ብዙሕ ዓይነት ቅኒታት። ሕጂ ንኣብነት ፔንታቶኒክ እንድሕር ኢልና ፔንታቶኒክ እንታይ እዩ? ሓሙሽተ ዝቃንኡ ኣርካን ናይ ሙዚቃ፣ ሓሙሽተ ዝቃንኡ ኣርካን ናይ ሙዚቃ። ሕጂ እንታይ ማለት እዩ? ሓሙሽተ ዝቃንኡ ብልምዲ ብብዝሒ ምስ ባህልና ምስ ኣብቲ ናይ ሕብረተሰብና ዝፀንሐ ደርፍታት ንኣብነት ክራር ሓሙሽተ ስልኪ ዘለዋ። ሕጂ እንታይ ማለት እያ ክራር? ፔንታቶኒክ ንብላ ኢና ማለት እዩ። ሓሙሽተ ዝቃንኡ ሕጂ እንታይ እዩ? እዚአኒ ራይ ኣብ ፔንታቶኒክ ሲ ኣብ ሲ ሜጀር ወይ ኣብ ዶ ሜጀር እዚአኒ እዮም በቃ። እዚ ኩሉ ደይቱን ክፈዶ ኣለኹ ቃታታት ሲ የለን ማለት እዩ። ተረዲእኩምኒ? ኣብ ሲ ሜጀር የድብሉ ኣለኹ እዚ ንኣብነት ክራር ሓሙሽተ ስልክ እንዲ ዘለዋ ምሽ እዚ ሕጂ እንታይ ፔንታቶኒክ ሓሙሽተ ዝቃንኡ ኣርካን ናይ ሙዚቃ እንታይ ይበሃል? ፔንታቶኒክ። ኦኬ ሕጂ ከምዚ ክብለኩም ፀናሕኩ ብዙሕ ኣዝዩ ብዙሕ ዓይነት ቃናታት እዩ ደለና፣ ቅኔታት እዩ ደለና። ስለዚ ፔንታቶኒክ ከምዚ ክንሪኦ ፀንሐና ኢና። ሕጂ ሎሚ ግን ሓንቲን ኣገዳሲትን ነገር ክብለኩም ደልዩ ዘለኹ ከም ልምዲ ብዙሓት ሰባት ፈራስ ገሎ ክብሉ ይሰሚዐ ጌጋ እዩ። ፈራስ ዝበሃል ነገር የለን፣ ወላ ሓንቲ ፈራስ ዝበሃል ነገር የለን። ንኣብነት ገዛ ኣላ ምሽ፣ ገዛ እንድሕር ፈሪሳ መፅለል ብልካን ሙዚቃ ከዓ እንድሕር ፈሪሱ እንታይ ዳ እሞ ድሕር ፈሪሱ እዝኒ ኩርክሕ እዩ ሰማዒ ክረክብኒ እዩ ማለት እዩ። ትርጉም የብሉን። ምፍራስ ዝበሃል ነገር የለን። ብልምዲ ግን ስለምንታይ ዝፈራስ ዝበሃል ክንሪኦ ኢና ማለት እዩ። ሕጂ ከምቲ ክብለኩም ፀናሕኩ ኣብ ፔንታቶኒክ ኢና ዘለና። ፔንታቶኒክ ማለት ሕጂ ሓሙሽተ ዝቃንኡ ኣርካን ሙዚቃ እዩ። እዚኣ ተክራር
ኣብ ዶ ሜጀር ወይ ኣብ ሲ ሜጀር ክትፃወት ፀኒሑ ከምዚ እንዳገበረ ክትፃወት ፀኒሑ ምስ ሽዑ ተገብራ ነዛ ናይ መወዳእታ ስልኪ ናይታ ክራር የፍርሳ ከም ልምዲ ማለት እዩ ሕጂ ኣነ እውን የፍርሳ ብላ ኣለኹ የጉድላ ማለት እዩ የጉድላ እዛ ቀኒት እዚኣ ከምዚኣ ዝነበረት ኣጉድል ኣብል ኣጉድል ምስ ኣበላ ከመይ ትኸውን ከምዚኣ ታ ቀኒት ትቕየር ማለት እዩ ከምዚኣ ነይራስ ከምዚኣ ትቕየር ከምዚኣ ምስ ትቕየረ ሽዑ ካብዚኣ ጀሚሩ ሽዑ ኣብ ካሊእ ሜጀር ፃወት ማለት እዩ ተረዲኩምን ኣብ ጂ ሜጀር ወይ ኣብ ሶል ሜጀር ፃወት ኣለኹ ማለት እዩ እዚኣ ስለዝጎደለት እዚኣ ቀኒ እዚኣ ስለዝጎደለት ከምዚኣ ስለዝተቐይረት ሽዑ ራይ ከመይ ነይራ እዛ ሕጂ ዶ እዩ ወይ ሲ ሕጂ ቀይረ ኣብ የውዳ ኣለኹ ኣብ ሶል ወይ ኣብ ጂ ይውዳ ኣለኹ ኣብዚ ዝውድእ ዝነበርኩስ ኣብ ዝውድእ ኣለኹ እዚኣ ከዓ እንታይ ድምፀታ ሳዕበይነ ሳዕበይን ኮይኮነን ብፍላጥ ተገብረ ማለት እንድዩ ሕጂ ናይ መወዳእታ ዝነበረት ቅኒት እንታይ ኮይና ኣላ ማለት እዩ እዚኣ ምስ ኮነት ሜጀር ተቐይራ ከምዚኣ ነራ ሕጂ ረእዋ ነራ ሕጂ ቀይረ ኦኬ ካሊእ ሜጀር ቀይርና ማለት እዩ ኣብ ዶ ፀኒሕና ወይ ኣብ ሲ ፀኒሕናስ ናብ ሶል ወይ ናብ ጂ ቀይርና ኣለና ማለት እዩ ሕጂ ማይኖር ከዓ ድበሃል ኣሎ ማይኖር ስኬል ንኣብነት ብዙሕ ኣይኮነን ግን ብሓፈሽኡ ብፍላይ ዞም ናይ ቀደም ባህራት መምሃራና ኩሉ ዓይነት ሜጀራት እዮም ዝፃወትዎ ነይሮም ከማና ኣይኮኑን ማለት ንሕና ቁሩብ በኋላ ብዚ ዘሎ ቴክኖሎጂ ገለ ተጠቂምና ሲ ከምቲ ሶም ዝሰርሑ ዝነበሩ ቁርብ ኣይነብልን ኣለና ግን ብሓፈሽኡ ማይኖር ክንታይ እዩ ማይኖር ማለት ከዓኒ ትሑት ዝቃንኡ ማለት እዩ ትሑት ቃና እዩ ማይኖር ትሑት ከምስታት እዩ ንኣብነት ናይ ኣቦና ነብሲሄር ናይ ኣቦይ ትካቦ መምህር ናኣቦይ ትካቦ ሕጂ ከርእየኩም እየ ረ ሕጂ እቲ ማይነር ማለት እዩ ካብቲ ብብዙሕ ዝሰርሕዎ ውሑድ ማለት እዩ እዚ ሕጂታይ ማይኖር ማይኖር ማለት እዩ ካብቲ ናይ ቀደም ዝበዝሐ ደርፍታት ዝተሰርሐ ሕጂ ዳርጋ ብዙሕ ማይኖር የለን ይፍቀዳየን ማይኖር ደርፍታት ኣብ ቀደም ግን ኣዝዩ ብዙሕ ደርፍታት ነርና ማለት እዩ ሕጂ ግን ማይኖር ከዓኒ ከምስታት ማለት እዩ ትሑት ቃና ሕጂ ኣብቲ ፔንታቶኒክ ገለ ክንከይድ ከለና ድማ ሕጂ ከም ልምዲ ዋላ ኣብቲ ፔንታቶኒክ እንዳተፃወትካ ፔንታቶኒክ ማለት ሲ እዚአን ሓሙሽተ ምሽል ኣለኹ ራብዓይን ሻብዓይን ኣይትንክፈንን ኣለኹ ማለት እዩ ኣይጥቀመለንን ኣለኹ ኢለምሽ እዝንእዝን ሲ ኣይተጠቀምኩሉን ክልተ ቅኒት ሲ ጎዲሉ ኣሎ ማለት እዩ ካብተን ሸውዓተ ብሓፈሽኡ ኣብ ሙዚቃ ኣብ ክንደይ ዓይነት ቅኒት እዩ ደሎ መሲልኩም ኣብዚ ሸውዓተ ኣለና ሸውዓተ ንኣብነት ካብ ዶ ጀሚርካ ስጋዕ ሲ ሸውዓተ እዩ ዶረሚፋሶላሲ ዶረሚፋሶላሲ ዶ ቀሙ ይቕፅል ዶረሚፋሶላሲ ዶ ዶረሚፋሶላሲ ዶ እንዳበለ ድቕፅል ሸውዓተ ኣለና ኣብዚ ፃዕዳ ማለት እዩ ኣብዚ ላዕሊ ካ እትሪእዎ ኣለኹም ሓሙሽተ ኣለና ኣብዚ ከዓ ሓሙሽተ ኣለና ኣብዚ ከዓ ሓሙሽተ ኣሎ ሕጂ ኩሉ ክንደይ ይኸውን ኣለዎ ማለት እዩ ሸውዓተ ተደምሮ ሓሙሽተ 12 ቅኒት 12 ቃና 12 ቶንስ ኣሎ ኣብ ሙዚቃ ማለት እዩ ንሕና ሕጂ ካብዚ 12 እቲ ንጥቀመሉ ዘለና ብብዝሒስ እተን ሓሙሽተ እን ማለት እዩ በ ሓሙሽተ ኢና ንጥቀም ዘለና ሸውዓተ ቅኒታት ወይ ሸውዓተ
تونسي عين تقامو نينا مالتي تزبزح اب بنتاتونيك جي بحفشو حد سبتايلو حتيتني إذا تسلمت خنتايو إذا تسلمتون لك كمزا سي ميجر ويدو ميجر انتقامو لدلنا إذا خا ميجر هاتي لك خمو ميجري لك أبسي خ درفتات كريكم تسانيحي عبرا ندحر كتصاعد كوين خا عبرا عمي ختصاعد ندحر كتصانيحي الدلي عمي حجي ب كروب كريكم إذن ميجرات مالتي ويزن تونس حجي بدوخ نجمرينا دو نابرن غيت ره خازيا مين غيت فا نغيت سول نغيت لا وي اي نغيت نابسين غيت كلن زي ميجر يخما كلو ناتو طقم اللون ناتو ميجر اللو حجي نحنا حماقات سلزخونا زبازح قيزي زوم كباي جميل كزوم موزيك انياتات زبازح ابزي اب تعدو تراي نتكامل لنا نتصوت لنا جن جيجا يو كم مبقتاوي كجمر كلها كل ميجرات كتتصوت لك كل خطفلت لك مالتي عجي تني لكم دي سمعكمني بلبي يمسجن كبرتها باللي انكو عطمو لقام فتح لنا روحوس بعل فاسيقا يقبر لنا عم تفقر سلام متخابين يقبر لنا بخبري يمسجن زي فيديو ندحر فتيخم مخاني لايك share, subscribe, and comment. I trust you. Thank you.